ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ሰሉስ 19 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣሎና። ክሳብ ፍጻሜ ምክትታልኩም ዝዕድም ሉዋም ተኽለይ። ፈለማ ኣርእስተ ዜና። ሚኒስትሪ ዜና ንውጥን ምግዓዝ ስደተኛታት ካብ ብሪጣንያ ናብ ሩዋንዳ ብዝምልከት መግለጺ ኣውጺኡ። ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ ጊንዳዕ ሳልሳይ ጉባኤ ኣቃኒዑ። ኣብ ማእከል ጥዕና ሰረጀቓ ሸፈነ ሕርስን ምክትታል ቅድሚ ሕርስን ብ14 ሚእታዊት ዓብዩ። ኣሜሪካን ሃገራት ኤውሮጳን ሰራዊት ዩክሬን ዝመጠውዎ ኣጽዋር ከም ዝደምሰሰ ሚኒስትሪ ምክልኻል ሩስያ ኣፍሊጡ። መንግስቲ እስራኤል ካብ ወሽመጥ ቃዛ ዝተተኮሰ ሮኬታት ከም ዘበርዓነ ኣፍሊጡ። ኣሜሪካን ደቡብ ኮርያን ኒውክሌሳዊ ንጥፈታት ሰሜን ኮርያ ንምግታእ ሓበራዊ ጻዕረን ከሐይላ ተሰማሚዐን። ናብ ዝርዝሩ ምስ እንሰግር፣ ሚኒስትሪ ዜና ኣብ መንጎ መንግስታት ብሪጣንያን ሩዋንዳን ዝተበጽሐ ስምምዕ ውጥን ምግዓዝ ስደተኛታት ብዝምልከት ትማሊ 18 ሚያዝያ መግለጺ ኣውጺኡ። ምሉእ ትሕዝትኡ ይስዕብ። ጋዜጣዊ መግለጺ። ዘሕንኽ ውጥን ምግዓዝ ስደተኛታት። መንግስታት ብሪጣንያን ሩዋንዳን ዝሓለፈ ሰሙን መስርሕ ጉዳዮም ንምስላጥ ብዝብል ፈሊጥ ንደለይቲ ዕቑባ ስደተኛታት ብቻርተር በረራታት ናብ ሩዋንዳ ክግዕዛን ከጣይሳን ብ120 ሚልዮን ፓውንድ መባእታዊ ክፍሊት ውዕል ፕሪቲ ፓተል ኣብ ዝተሰምየ ስምምዕ ከም ዝበጽሓ ኣዊጀን ኣለዋ። እዚ ዘይሕጋዊ ውጥን እዚ ሓያሎ ሕቶታት ዘልዕል እዩ። ግደ ሓቂ፣ እቲ መደብ ብቐንዱ ንጠንቅታት ዝተጠናነገ መስርሓትን መሓውራትን ሓለንጊ ፍልሰት ሰባት ንምኽዋል ዝተኣልመ እዩ። ኪኖቲ ብግዳማዊ ኣጀንዳታት ዝጓሃር ቀጻሊ ግጭትን ኲናትን፣ ገለ ሃገራት ስቱር ፖለቲካዊ ዕላማታተን ንምስማር፣ ፖሊሲ ስትራቴጂያዊ ብርሰት ኣህዛብ ብቐጻሊ ክኽተላ ይረኣያ እየን። እዚ ብዙሐ ጎድናዊ ኣህጉራዊ ገበን እዚ ዘላቒ ፍታሕ ክርከቦ ዝድለ እንተኾይኑ፣ ልዑል ኣቓልቦ ክወሃቦም ዝግባእ እዞም ኣቐዲሞም ዝተጠቕሱ ቀንዲ ጠንቅታት እዮም። እቲ ኣብዚ እዋን እዚ ብገንዘባዊ ጉንዖ ምስ ኣፍሪቃዊት ሃገር ብምሽባን ክትግበር ዝፍተን ዘሎ ሕሱርን ዘይስነ ምግባራውን ውጥን እምበኣር ክውገዝን ክኹነንን ይግባእ። ሚኒስትሪ ዜና፣ ኣስመራ፣ 18 ሚያዝያ 2022። ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ ጊንዳዕ ብ15 ሚያዝያ ሳልሳይ ጉባኤ ኣቃኒዑ። ጸሓፊ ማሕበር ኣቶ መድሃኔ ዮሃንስ ኣብ ዘቕረቦ ጸብጻብ፣ እቲ ጉባኤ ብሰንኪ ቅጥዕታት ምክልኻልን ምቁጽጻርን ለበዳ ኮሮና ቫይረስ ብ3 ዓመታት ከም እተደናጎየ ብምጥቃስ፣ ብማሕበር ደረጃ ዓመታዊ ኣስታት 400,000 ሊትሮ ጸባ ናብ ትካላትን ህዝብን ከም ዘከፋፍሉ ገሊጹ። ንቐረብ መግቢ ጥሪት ብዝምልከት ኣቶ መድሃኔ፣ ኣቐዲሞም ተጠቀምቲ ግለት ፋብሪካ ቢራ ኣስመራ ኮይኖም ከም ዝጸንሑ፣ ኣብዚ ቀረባ እዋን ግን ብኮርፖሬሽን ጥሪትን ዘራእትን ስለ ዝተማእከሉ፣ ብርትዓዊ ዋጋ ፍሩስካ ክረኽቡ ባይታ ከም እተፈጥረሎም ሓቢሩ። ኣብ ማሕበር ተጠርኒፍካ ብትግሃት ምስ እትሰርሕ፣ ሸቶኻ ክትወቅዕ ዝእግም ከም ዘየለ ዝጠቐሰ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ፣ ጥዕና ከብቶምን ፍርያቶምን ንምውሓስ ብዕቱብ ክሰርሑ ጸዊዑ። ተሳተፍቲ ድሕሪ ዘካየድዎ ዘተ፣ ሽግር መዐደሊ ጸባ መኽዘን፣ ቤት ጽሕፈትን ቤት ፈተነን ካብ ቀንዲ ማሕንቖታት ማሕበር ምዃኖም ብምጥቃስ፣ ን2 ዓመታት እተገልግሎም ኣካየድቲ ኣካል መሪጾም። ኣብ 2012 ዝቖመ ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ ጊንዳዕ፣ ኣብ ደንጎሎ ነፋሲትን ጊንዳዕን ዝነብሩን 238 ናይ ጸባ ከብቲ ዝውንኑን 38 ኣባላት ኣለውዎ። ኣብ ሰረጀቓ ጥዕና ሕብረተሰብ ብሓፈሻ፣ ናይ ነብሰ ጾራትን ሓራሳትን ድማ ብፍላይ ንምውሓስ ብዝተኻየደ ጻዕሪ ሸፈነ ሕርስን ምክትታል ቅድሚ ሕርስን ብ14 ሚእታዊት ዓብዩ። ወኪልና ናዝሬት በይን ዘዳለወቶ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ማእከል ጥዕና ሰረጀቓ ኣብ ዝሓለፈ ዓመት 78 ሚእታዊት ዝነበረ ሸፈነ ሕርስን ምክትታል ቅድሚ ሕርስን ኣብ ቀዳማይ ርብዒ ናይ 2022 ናብ 92 ሚእታዊት ከም ዝዓበየ ተሓቢሩ። ሓላፊት ማእከል ሲስተር ምልእተ ጸጋ ገብረማርያም ንኤሪና ኣብ ዝሃበቶ ሓበሬታ፣ እቲ ተመዝጊቡ ዘሎ ናይ 14 ሚእታዊት ዕቤት ውጽኢት ናይቲ ኣብ ሕብረተሰብ ዝተኻየደ ጎስጓሳት ከም ዝኾነ ብምጥቃስ፣ ጥዕና ሕብረተሰብ ብሓፈሻ፣ ናይ ነብሰ ጾራትን ሓራሳትን ድማ ብፍላይ ንምውሓስ እቲ ጻዕሪ ቀጻሊ ምዃኑ ገሊጻ። ኣብ ዝሓለፈ 2021፣ ኣብተን ናይ መጀመርያ ሰለስተ ኣዋርሕ 91 ሚእታዊት ሸፈነ ነይርና ካብተን ክመጻና ንጽበየን ኣዴታት። ኣብዚ ዓመት እዚ እውን ብዙሕ ካብኡ ካብ ዘይተፈልየ 91.1 እዩ። ነቲ ዝነበረና ዓቂብናዮ ኣለና ክንብል ንኽእል ኢና። ኣብ ኣገልግሎት ሕርሲ ክንገልጽ እንድሕር ኮይንና ግን፣ ኣብ ዝሓለፈ 2021 ካብ ዝነበረና 77.7 ሚእታዊት ካብተን ንጽበየን ኣብዛ ማእከል ጥዕና ጥራይ ክሓርሳ ኣዴታት፣ 77.7 ኣዴታት እየን ሓሪሰን ነይረን። ኣብዘን ዝሓለፋ ናይ 2022 ዓመት ግን ከነወዳድሮ ከለና 91.6 ሚእታዊት ኣዴታት ሓሪሰን ኣለዋ ኣብዚ ማእከል ጥዕና። ሕጂ ብመንጽር ዕቤት ክንሪኦ ከለና 13.9 ዕቤት ኣርእዩ ኣሎ ማለት እዩ፣ እዚ ትካል ጥዕና ማለት እዩ። ኣበየናይ ናይ ጥንሲ ግዜ ጸገም ኣጋጥም ስለ ዘይፍለጥ፣ ኩለን ኣዴታት ኣብ ከባቢአን ዝርከብ ትካል ጥዕና ክሓርሳ ይላቦ ማለት እዩ። ብተወሳኺ እውን ኩለን ቦኳራት ካብ ዝነብራሉ ኣድራሻ ርሒቐን ናብ ካልእ ቦታ ከይደን ናይ ብማለት ብባህሊ ዝተመርኮሰ ኣብ ኣዲኤን ትነብረሉ ቦታ ከይደን ክሓርሳ ፍትና እሞ፣ ጸገማት ከጋጥመን ይኽእል። ስለዚ እዚኤን ከኣ ከም ልምዲ፣ እንታይ ክለምዳ ኣለዎ ንብል፣ ኣብቲ ዝነብራሉ ኣድራሻ ሓሪሰን ናብቲ ከባቢኤን ክኸዳ ክላቦ እውን ይደሊ ማለት እዩ። ኣብ ክታበት ኣዴታትን ህጻናትን እውን ዝምስገን ሸፈነ ከም ዘሎ ዝሓበረት ክኢላ ህዝባዊ ጥዕና መንእሰይ ሳራ ገብረኪዳን ብወገና፣ ናይ HIV መርመራ ንምግባር ዝመጻ ነፍሰ ጾራት ምስ መጻምድተን ክመጻ ኣዘኻኺራ። ኣገልግሎት ላቦራቶሪ ኣብ ሰረጀቓ፣ እምባዶርሆን ዛግርን ከም ዝወሃብ ዝሓበረት መንእሰይ ሳራ፣ ጽበት ቦታን ካልእ ሕጽረትን ዘለወን መደበራት ጥዕና ወኪ፣ ገሽናሽምን በለዛን ቆላሕታ ክወሃበን ጸዊዓ። ኣብ ፍሪጅ እንተ ደኣ መጺና፣ እዚ ናይ ክታበት ንጥቀመሉ ማለት እዩ፣ እኹል እንታይ ዝበሃላት ኣለና። ምኽንያቱ ኩለን እተን እንታይ ዝበሃል፣ ዋላ ልቺ ኣብ ዝኸደትሉ ብሶላር ከማን ከም ዝሰርሓ ተገይሩ፣ ብሶላር ዝሰርሓ ፍሪጃት ኣለዋና ማለት እዩ። ሕጂ ኣብ ከምኡ ደሓን እዩ፣ ብዙሕ ጸገም የብልናን ክንብል ንኽእል። ኣብ ገለገለ ትካላት ግን ሕጂ ንኣብነት እንተመጺና፣ ዓዲ ሻኻ ክንዛረብ ተኾይና ሕጂ፣ ኣብ ውሽጢ እቲ ናይ መሕረሲ ክፍሊ ናይ ሶላር እንታይ ዝበሃል ኣይተኣታትወን ኣሎ። ሕጂ እዚ ቁሩብ ኣብቲ ብፍላይ ኣብ ለይቲ እዋን ማለት እዩ ኣሸጋሪ እዩ። ኣብ ንኡስ ዞባ ሰረጀቓ ሸውዓተ መደበራት ጥዕና ክህልዋ እንከለዋ፣ ብጠቕላላ ንኣስታት 53,000 ህዝቢ ኣገልግሎት ይህባ። ኣብ ንኡስ ዞባ ጸሮና ካብ ዝርከባ 96 ዓድታት እተን 67 ኮም ዝመርሖ መደባት ከባብያዊ ጽሬት ብምልኣት ከም ዘተግብራ ተገሊጹ። እዚ ዝተሓበረ ኣብ ምምሕዳራት ከባቢ ግንዘቦ፣ ደቂ ሌፋይ፣ ጎብለን ለጎ ሳርዳን ዝርከባ 10 ዓድታት ንዘሰላሰለኦ ስራሕ ኣፍልጦ ንምሃብ ካብ 11 ክሳብ 13 ሚያዝያ ኣብ ዝተኻየደ ስነ ስርዓት እዩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ጸሃየ የዕብዮ፣ እተን ዓድታት ንዘርኣየኦ ዕቱብነት ብምጓስ፣ ጽሬት ከባቢ ንምውሓስ ዝካየድ ጎስጓስ ክቕጽል ምዃኑ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ህዝባዊ ጥዕና መንእሰይ ኪዳነ መስፍንን ሓላፊ ህዝባዊ ጥዕና ንኡስ ዞባ ጸሮና ኣቶ ኣድሓኖም መዋእልን ብወገኖም፣ ጥዑይ ኣከባቢ መሰረት ጥዑይ ሕብረተሰብ ከም ዝኾነ ብምጥቃስ፣ ወጺኡ ዘሎ ውጥን ብምልኣት ንኽትግበር ህዝቢ ብዝለዓለ ክዋሳእ ተላብዮም። ነበርቲ ናይተን ዓድታት ድማ ደግሲ ንምክልኻል ንዝሰርሕዎ ብግቡእ ክጥቀምሉን ክከናኸንዎን ምዃኖም ገሊጾም። ዝስዕብ ሃገራዊ ዜና ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ዜናታት ወጻኢ ምስ ንሰግር፣ ኣብ ኲናት ዩክሬን ዝተራቐቐ ኣጽዋር ይጥቀም ከም ዘሎ ዝገልጽ ሰራዊት ሩስያ፣ ኣብ ዝሓለፈ ሳልስቲ ኣሜሪካን ሃገራት ኤውሮጳን ንሰራዊት ዩክሬን ዝመጠብዎ ዝተፈላለየ ኣጽዋር ከም ዘዕነወ ኣፍሊጡ። ኣፈኛ ሚኒስትሪ ምክልኻል ሩስያ ትማሊ 18 ሚያዝያ ኣብ ዝሃቦ መግለጺ፣ ሰራዊት ሃገሩ ዕላምኡ ናይ ምውቃዕ ልዑል ብቕዓት ብዘለዎ ዝተራቐቐ ሚሳይላት ተጠቒሙ፣ ኣብ ልዕሊ ዕላማታት ሰራዊት ዩክሬን ብዘካየዶ መጥቃዕትታት፣ ኣብ ከተማ ሊቪቭ ተኸዚኑ ንዝነበረ ኣጽዋር ከም ዝሃሞኸ ኣነጺሩ። ብዘይካዚ ሰራዊት ሩስያ ኣብ ማሪዮፖልን ካልኦት ከተማታትን ኣብ ልዕሊ ዝርከብ ዕላማታት ከቢድ ብረትን ካልእ ወታደራዊ ትሕተ ቅርጽን ሰራዊት ዩክሬን ናይ ሮኬትን ነፈርቲ ኲናትን መጥቃዕቲ ከም እተኻየደን ከቢድ ዕንወት ከም ዘውረደን ኣፈኛ ሚኒስትሪ ምክልኻል ሩስያ ብተወሳኺ ኣፍሊጡ። እንተኾነ ግን ሰብ መዚ ከተማ ሊቪቭ እቲ ሩስያ መኽዘን ኣጽዋር ከም ዘዕነወት ዘውጽኣቶ መግለጺ ካብ ሓቂ ዝረሓቐ እዩ ክብሉ ነጺጎሞ ኣለዉ። ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ንሰራዊት ዩክሬን ትገብሮ ዘላ ናይ ዕጥቅን ስንቅን ደገፍ ንኲናት ዩክሬን ናብ ዝኸፍአ ወታደራዊ ረጽሚ ብምዕራግ ቅዝፈትን ዕንወትን ኣስዒቡ ከም ዘሎ እዩ መንግስቲ ሩስያ ክኸስስ ጸኒሑ። መንግስቲ ሩስያ ብተወሳኺ እቲ ዝግበር ዘሎ ደገፍ ምስ ዘየቋርጽ ኣድላይ ዝበሎ ስጉምቲ ከም ዝወስድ እዩ ከጠንቅቕ ጸኒሑ። እስራኤል ትማሊ 18 ለካቲት ካብ ወሽመጥ ቃዛ ንዝተኻየደ መጥቃዕቲ ሮኬት ዕላምኡ ከየውቅዐ ከም ዘበርዓነት ኣፍሊጣ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ ተዘየለ፣ ዕጡቓት ፍልስጤማውያን ከም መልሰ ግብሪ ናይቲ እስራኤል ኣብ ወሽመጥ ቃዛ፣ ምዕራባዊ ገማግምን ምብራቓዊ ኢየሩሳሌምን ተካይዶ ዘላ ስርሒታት ዝፈጸምዎ ከይኮነ ከም ዘይተርፍ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ ዘለዉ። እዚ ሓድሽ ምዕባለታት እዚ ምስቲ ካብ 15 ሚያዝያ ኣትሒዙ ኣብ ምብራቓዊ ኢየሩሳሌም ኣብ ዝርከብ መስጊድ ኣልኣቕሳ ኣብ መንጎ ፍልስጤማውያን ሰልፈኛታትን ሓይልታት ጸጥታ እስራኤልን ዝቕጽል ዘሎ ግጭት ተደሚሩ፣ ክልቲኦም ወገናት ናብ ሓድሽ ዕጥቃዊ ግጭት ከየምርሑ ንዘሎ ስግኣት ኣዕሪግዎ ኣሎ። ዕጡቓት ፍልስጤማውያን ካብ ምዝዛም ዝሓለፈ ወርሒ መጋቢት ብዘካየድዎ መጥቃዕቲ ስሕለትን ፈኲስ ብረትን ህይወት 14 እስራኤላውያን ድሕሪ ምቕዛፉ፣ ሓይልታት ጸጥታ እስራኤል ነቲ መጥቃዕትታት ንምብዳህ ብዘካየድዎ ስርሒታት ብውሕዱ 25 ፍልስጤማውያን ከም እተቐትሉ ጸብጻባት ይሕብሩ። ቀዳማይ ሚኒስተር እስራኤል ናፍታሊ ቤነት፣ ሓይልታት ጸጥታ እስራኤል ንመጥቃዕትታት ፍልስጤማውያን ንምብዳህ ኣድላይ ስጉምቲ ክወስዱ እዩ ትእዛዝ ሂቡ ዘሎ። ርእሰ ምምሕዳር ፍልስጤም ነቲ ብመንግስቲ እስራኤል ዝተዋህበ ትእዛዝ ተወሳኺ ግጭትን ሞትን ዘስዕብ እዩ ክብል ከም ዝኾነኖ ይዝከር። እስራኤል ኣብ ልዕሊ ኢራን ዝቐንዐ ተጻብኦታት ምስ እተካይድ ከቢድ መልሰ ግብሪ ከም ዝወሃባ ፕሬዚደንት ኢብራሂም ራኢሲ ኣጠንቂቑ። ፕሬዚደንት ራኢሲ ነዚ መጠንቀቕታ እዚ ዘመሓላለፈ ትማሊ 18 ሚያዝያ ብኣጋጣሚ መዓልቲ ሰራዊት ሃገሩ ኣብ ዝተኻየደ ወታደራዊ ምርኢት ኣብ ዝሃቦ መግለጺ እዩ። ኢራን ካብ እስራኤል ንዝመጻ ዋላ እውን መጠናዊ ተጻብኦ ከም ዘይትጻወሮ እዩ ፕሬዚደንት ራኢሲ ኣነጺሩ። ሓለዋ ሰውራ ኢራን ከም መልሰ ግብሪ ናይቲ እስራኤል ኣብ ሶርያ ኣብ ልዕሊ ዝርከብ ዕላማታቱ እተካይዶ መጥቃዕትታት፣ ኣብ ዝሓለፈ ቀረባ እዋን ኣብ ርእሰ ምምሕዳር ኩርዲስታን ናይ ዒራቕ ኣብ ልዕሊ ዝርከብ መደበራት ስለያ እስራኤል መጥቃዕቲ ከም ዘካየደ ኣይርሳዕን። እዚ ከምዚ ኢሉ እንከሎ፣ ኢራን ኣብዚ ትማሊ ዘካየደቶ ወታደራዊ ምርኢት ብውሽጣዊ ዓቕማ ዘማዕበለቶ በብዓይነቱ ዝተራቐቐ ኣጽዋር ከም ዘቕረበት ተገሊጹ። ኢራን ግዳማዊ ተጻብኦታት ንምምካት ወታደራውን ስለያውን ዓቕማ ከተጎልብት ምጽናሓ እያ እትሕብር። ኣሜሪካን ደቡብ ኮርያን ኒውክሌሳዊ ንጥፈታት ሰሜን ኮርያ ንምግታእ ሓበራዊ ጻዕረን ከሐይላ ከም እተሰማምዓ ገሊጸን። እዚ ዝተሓበረ፣ ልኡኽ ኣሜሪካ ኣብ ጉዳይ ሰሜን ኮርያ ሱን ኪም ትማሊ 18 ሚያዝያ ምስ ላዕለዎት ሰብ መዚ ደቡብ ኮርያ ኣብ ከተማ ሶል ኣብ ዘካየዶ ርክብ እዩ። ኣሜሪካን ደቡብ ኮርያን ኒውክሌሳዊ ንጥፈታት ሰሜን ኮርያ ንምግታእ ብዘይ ዝኾነ ቅድመ ኩነት ምስቲ ሃገር ክዝትያ ድልዋት ምህላወን እዩ እቲ ላዕለዋይ ልኡኽ ኣፍሊጡ። ተደጋጋሚ ፈተነታት ሚሳይል ከተካይድ ዝጸንሐት ሰሜን ኮርያ፣ ብ16 ሚያዝያ ተወሳኺ ፈተነ ንምክያድ ዘኽእል ተመራሒ ስርዓተ ኣጽዋር ከም ዝፈተነት ይዝከር። እቲ ስጉምቲ ኣብ ልዕሊ ኣሜሪካን ኣብ ኤስያ ኣብ ልዕሊ ዝርከባ መሻርኽታን ተወሳኺ ሻቕሎት ከም ዝፈጠረ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ኣሜሪካን ደቡብ ኮርያን ትማሊ 18 ሚያዝያ ሓባራዊ ወታደራዊ ልምምድ ከም ዝጀመራ ይቃላሕ ኣሎ። እቲ ንልዕሊ ሓደ ሰሙን ከም ዝቕጽል ዝተሓበረ ኣብ መሬት ደቡብ ኮርያ ዝካየድ ዘሎ ዓመታዊ ልምምድ፣ ምስቲ ኒውክሌሳዊ ንጥፈታት ሰሜን ኮርያ ብዘተ ንምፍታሕ ድልዋት ምህላወን ዝህብኦ መግለጺታት ዝጋጮ ምዃኑ እዩ ዝጥቀስ። ሰሜን ኮርያ ሓበራዊ ልምምድ ደቡብ ኮርያን ኣሜሪካን ንጸጥታኣ ስግኣት ምዃኑ ብምሕባር፣ ክቋረጽ ብተደጋጋሚ ክትጽውዕ ምጽንሓ ይፍለጥ። ሰራዊት ቱርኪ ኣብ ሰሜናዊ ዒራቕ ኣብ ልዕሊ ዝርከብ ዕላማታት ዕጡቕ ሰልፊ ሰራሕተኛታት ኩርዲስታን፣ PKK፣ ሓድሽ ስርሒት ከም ዘበገሰ ኣፍሊጡ። ይኹን እምበር፣ በቲ ናይ ምድርን ኣየርን ስርሒት ንዝወረደ ሰብኣውን ንዋታውን ክሳራታት ዝገልጽ ሓበሬታ ዛጊት የለን። ዕጡቕ ሰልፊ ሰራሕተኛታት ኩርዲስታን ኣንጻር ሃገሩ ዝቐንዐ መጥቃዕቲ ከካይድ መደብ ከም ዝጸንሖ ዝገለጸ ሰራዊት ቱርኪ፣ ነቲ መደብ ንምፍሻል ነዚ ስርሒት ከም ዝጀመረ እዩ ኣረዲኡ። እቲ ስርሒት ንዘይተወሰነ ግዜ ክቐጽል ምዃኑ ኣዘዝቲ ሰራዊት ቱርኪ ኣፍሊጦም ኣለዉ። እቲ ስጉምቲ ንዝምድናታት ቱርክን ዒራቕን ብኣሉታ ከይጸልዎ ከም ዘስግእ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝእምቱ። ዒራቕ ኣብ ሉዓላዊ ግዝኣታ ንዝካየድ ወታደራዊ ስርሒታት ቱርኪ ክትቃወሞ ምጽንሓ ይፍለጥ። ቱርኪ ኣብ ሰሜናዊ ሸነኽ ኢራን ዓስኪሩ ኣብ ልዕሊ ዘሎ ዕጡቕ ሰልፊ ሰራሕተኛታት ኩርዲስታን ስርሒት ከተካይድ ናይ ፈለማ ከም ዘይኮነ ጸብጻባት ይጠቕሱ። ኣብ 1984 ኣብ መንጎ ሰራዊት ቱርክን እቶም ዕጡቓትን ክካየድ ብዝጸንሐ ግጭት ህይወት ልዕሊ 40,000 ሰባት ከም ዝጠፍአ እዮም እቶም ጸብጻባት ብተወሳኺ ዝሕብሩ። ነዚ ዕለት ዜና ቅድሚ ምዝዛምና ኣርእስታቱ ክንደግም። ሚኒስትሪ ዜና ንውጥን ምግዓዝ ስደተኛታት ካብ ብሪጣንያ ናብ ሩዋንዳ ብዝምልከት መግለጺ ኣውጺኡ። ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ ጊንዳዕ ሳልሳይ ጉባኤ ኣቃኒዑ። ኣብ ማእከል ጥዕና ሰረጀቓ ሸፈነ ሕርስን ምክትታል ቅድሚ ሕርስን ብ14 ሚእታዊት ዓብዩ። ኣሜሪካን ሃገራት ኤውሮጳን ንሰራዊት ዩክሬን ንዝመጠውዎ ኣጽዋር ከም ዝደምሰሰ ሚኒስትሪ ምክልኻል ሩስያ ኣፍሊጡ። መንግስቲ እስራኤል ካብ ወሽመጥ ቃዛ ዝተተኮሰ ሮኬታት ከም ዘብርዓነ ኣፍሊጡ። ኣሜሪካን ደቡብ ኮርያን ኒውክሌሳዊ ንጥፈታት ሰሜን ኮርያ ንምግታእ ሓበራዊ ጻዕረን ከሐይላ ተሰማሚዐን። ነዚ ዕለት ዜና ኣብዚ ይዛዘም። ምስ ተረፉ መደባት ኤሪ ቲቪ ንሓድገኩም። ብወገንና።